بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد. እምበኣርከስ ክቡራት ኣሕዋተይን ኣሓተይን፣ ኣቐዲመ እስላማዊ ልባዊ ሰላምታይ ተቐበሉ። السلام عليكم ورحمة الله وبركاته። ብምቕጻል እንሆ ረመዳን ቀሪቡ፣ ነዚ ዝኸበረን ዝተመርጸን ወርሒ እዚ ዝተመርጹን ዝበለጹን ዒባዳታት እናተግበርና ውዕዉዕ መዓልታትን ደሚቕ ለይትታትን ከነሕልፍ ዓቢ ምድላው ክንገብር ስለ ዝግብኣና፣ ነዚ መዓልታት እዚ ዝኸውን ናይ ሩሕ ክታበት ኣቐዲምና ንምውሳድ መዓልታዊ ካብ ኣሕካም ስያምን ምስኡ ቀጥታዊ ርክብ ዘለዎም ከም ኣሕካም ሰላተል ሌል፣ ኣልኢዕቲካፍ፣ ዘካተል ፊጥር፣ ዒድ ብሰፊሑ ዘይኮነ ጽማቕ ትሕዝትኡ ከነውርድ ስለ ዝመደብና፣ ኩላትኩም ናይዚ መደብ እዚ ተጠቀምቲ ክትኮኑን ክትከታተሉናን ብኽብሪ ንዕድመኩም። ዝኾነ ርእይቶን ነቐፌታን መእረምታን ሕቶን ምስ ዝህልወኩም ናይ ምቕባል ዓቢ ተኽእሎ ኣለና። ረቢ ካብቶም ንጹሃት ጸወምቲ፣ ትጉሃት ሰገድቲ፣ ለጋሳት ተሰደቕቲ፣ ንዘቐየሞም ሳማሕቲ፣ ንዝተጻረፎም اللهم إني صائم ኢሎም ሓለፍቲ፣ ከምኡ እውን ንሓዲስ ናይ ረሱል ሰለላሁ ዐለይሂ ወሰለም من كان يؤمن بالله واليوم الآخر فليقل خيرا أو ليصمت ዝብል ኣብዚ ወርሒ እዚ ዝያዳ ኣተግበርቲ ኮታ ንኹሉ ኸይር ዘበለ፣ ጽቡቕ ስራሕ ዘበለ፣ ተቐዳደምትን ጎየይትን፣ ንሕማቕ ዘበለ፣ ንኽፉእ ዘብኡ ብምሉኡ ደፈንትን ዓጸውትን ይግበረና። ሰናይ ምክትታል። والسلام عليكم ورحمة الله.